ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሎም መዓልቲ ከዓ ፍልይ ዝበለ ሒዘልኩም መፅየ ኣለኹ። ኬፍ ዝሃበኒ ንዓይ ሒዘልኩም መፅየ ዘለኹ። ፅቡቅ ክትብሉ ተስፋ ገብር። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሎሚ እንታይ ሒዘልኩም መፅየ ኣለኹ? ንምንታይ ነዚ ምፅየ? መጀመርታ ቀዳማይ ነገር ሕሳብ ዳሞት እሞ ኢስተር እዩ፣ ኣፋሲጋ እዩ። ኣፋሲጋ ብጣዕሚ ደስ ዝብል እዩ። ዋላ ኩሉ ሰብሲ ስምዒታት ይፈጥረሉ። ኣነ ደገ ወፅየ ነይረስ ኩሉ ሰብሲ ይዛረብ፣ ኣፕሪሺየት ይገብር፣ የመስግን ገለመልታት ዓይነት ኣብቲ ፅርግያ እዩ። ጁሊ ኣነ ብዙሕ ክስታይ ይኮንኩን፣ ግን ኣፋሲጋ ናይ ኣቦይ ፌቨረት፣ ኣቦይ ድፈትዎ እዩ ነይሩ። ንሕና ቆልዑት ከለና ቀይሕ ይኸድነና ነይሩ፣ ዝከረኒ። ኣጋጣሚ ከማን ኣነ ድምቕ ዝበለት ኮይነ መፅየ። ብዝኾነ ኣፋሲጋ ብፅቡቅ እዩ። ዋላ ኣፋሲጋ እቲ ምሕራዱ ገለመለ ደስ እንተደይበለ፣ ግን ኣለዎ እቲ ግዜ፣ ብብዙሕ ብዙሕ ሰብ ኣብ ሓደ ሓሳብ ስለ ዝመፅእ ገለ ከይተረድኣና ንቀያየሮ ነገራት ኣሎ። ኦኬ፣ እዚ ኣብዚ ንእሽተይ ክንረኽቦ ንኽእል ንኸውን ኢና። ኣፋሲጋ ጥራሕ ዘይኮነ ዝኾነ ዒድ ይኹን፣ ዝኾነ ኣውደ ኣመት ይኹን፣ ዝኾነ ሴሌብሬሽን ይኹን፣ ሰብ ድፈልጦ ንሰብ ምስ ሰብ ዘረኻኽቦ፣ ዋላ እቶም ኣኒማል ይጠፍኡ፣ ኣኒማል ከማን እቶም እንስሳታት ይጠፍኡ ግዜ ካልኦት እንስሳታት ዝረብሕሉ ከም በዓል ንሕና ከዓ እዩ። ምክንያቱ እዚ ፍልይ ዝበለ ገለመታት ስለ ዝበልዕ። ብዝኾነ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣነ ምፅየ ዘለኹ ሕጂ፣ ናይ መጀመርያ ሰማይን ምድርን ፈጠረ ገለመለ ዓይነት ዘይኮነ፣ መጀመርያኻ ክትፈልጥ ኣለካ፣ መን ምዃንካ ክትፈልጥ ይኹን ብዙሕ ነገር መጀመርታኻ፣ ዋላ ቅድሚ ናይ መጀመርታኻ እንተዘይፈለጥካ ኣትሊስት ካብቲ መጀመርታኻስ ክትፈልጥ ኣለካ። ሕጂ እንታይ ኢለ ምፅየ ኣለኹ? ሪኢንኮሮኔሽን። ሪኢንኮሮኔሽን ማለት ዳግማይ ምውላድ። ኦኬ፣ ዳግማይ ምውላድ። ሕጂ ብብዙሕ ዳግማይ ምውላድ ትትንተን። ንኣብነት ሓደ ሓደ ሰባት ክብሉ እዮም፣ ካብ ሓደ ሃይማኖት ወፂኦም ናብ ሓደ ሃይማኖት ብማይ ድሕን ተፀሊሎም፣ ተሓፂቦም፣ ተጠሚቖም እንደገና ተወሊዶም ኣለዉ ማለት እዩ ድብልዎ ነገራት ኣሎ። ንዓይ ፍልይ ዝበለ ኣሎ፣ ንካልእ ሰብ ከዓ ፍልይ ዝበለ ኣሎ፣ ብትምህርቲ ከዓ ፍልይ ዝበለ ኣሎ። ሕጂ ንኣብነት ሓደ ሓደ ሰባት ካብ ሓደ ሃይማኖት ድሕን ኣትዮም፣ ዳግማይ ተወሊዶም ኒውቦርን ገለመታት ዝብሎ ኣሎ። ኣነ ከዓኒ ካብቲ ናይ ስጋ ወፂኻ፣ ዓይኒ ልቦናኻ ምስ ተወልዐ እንደገና ዳግማይ ተወሊድካ ኣለኻ። ኣጠማምታኻ ናብ ሂወት ብፍልይ ዝበለ ስለ ትጥምቶ ማለት እዩ። እዞም ካልእ ከኣ ኣሎ ከዓኒ ቅድሚ ሕጂ ተወሊድና ነርና፣ እንደገና ሕጂ ከዓ ንውለድ ማኣታን፣ ከምኡ ከዓ ኣነ ኣምነሉ እየ። ማኣታን ክንምሃር ክንፍተን ስጋ ለቢስና። እስኻትኩም ከማነይ ኣብ ናይ ኦርቶዶክስ ይኹን ዋላ ኣብ ናይ ሃይማኖት ምስልምና ከምኡ እዩ። ዋላ እቶም ናይ ካቶሊክ እዮም ክርስትና እንታይ ይበሃል? ኣነ ናይ ኦርቶዶክስ ስለ ዝኾንኩ ብኦርቶዶክስ ስለ ዝፈልጥ እየ። ከምኡ እዮም ዝብሉ። ንሕና ኣብዚ ክንፍተን ስጋ ለቢስና ክንፍተን መፂና። ከምኡ ኢለ እየ ከዓ ኣነ ዓብየ። ብድኾነ ሕጂ ኣብዚ እንታይ ኢና ክንምሃር? ከየብዛሕኩ ኣብኡ ከለኹ ሕፅር ኣቢለ ክነግረኩም። እዚ ኩሉ ኣነ ደዛርበኒ ዘሎ ኣብ ሓደ ነገር፣ ኩልና ድሕን ሰሚርና ሓደ ነገር ለውጢ ከም ነውፅእ። ምክንያቱ ከመይ ጌርካ ኸውን? ምክንያቱ ኮኔክትድ ስለ ዝኾንና። ኣነ ኦኬ፣ ድሕን ሓደ ነገር ክርከብ ዘይደለኽዎ ኣይርከብን እዩ። ኣብ ፋሚለይ፣ ኣብ ዓደይ፣ ኣብ ሃገረይ፣ ኣብ ዓለም። ቨሪ ኢምፖርታንት። ኣብ ገዛኻ ድሕን ሰላም ደሊኻ ንዓለም ሰላም ክትምነየላ ክትክእል ኣለካ። ንዓድኻ ሰላም ክትምነየላ ክትክእል ኣለካ። ንጎረባብትኻ ሰላም ክትምነ ኣለካ። ንቦታኻ ሰላም ክትምነ ኣለካ። ንገዛኻ ሰላም፣ ከምኡ እዩ ዝኸይድ። ከምኡ እዩ ዝኸይድ። ዓለም ከመይ እያ ትኸይድ? ትህብ፣ ትወሃብ፣ ትዓግት፣ ዕገተካ። ኦራይት? ሕጂ ብሪኢንኮሮኔሽን ኢለ ኣምፅየ ኣለኹ። ንምንታይ ከምኡ ሓሳብ መፂኒ? ዝያዳ ኣነ ክሰርሖ ከለኹን እንደገና ክገልፆ ከለኹን ኮምፕሊትሊ ዲፈረንት እዩ። ኣብ ውሽጢ ሓንሳብ ሓንሳብ እብልሲ፣ ፍሬሽ እንዳስራሕክዎ ከለኹስ ሪኮርድ እንተትገብርሲ ዝያዳ እቲ ክብሎ ዝደሊ ወይ እቲ ኣለኒ ኢንፎርሜሽን ፍልጠተይ ድብሎስ ምስ ወፀ ነይሩ ዝብሎ ነገራት ኣሎ። ምክንያቱ ክልተ ግዜ ነዚኣ እንተዝሰርሓ 100 ካብ 100 ክልተ ግዜ ከም ዝገልፃ ከምኡ ኢኻ ትኸውን። ድሕን ብዓይኒ ልቦናኻ ተጠቂምካ። ብድኾነ ሕጂ ኣነ ዳግማይ ምውላድ ንምንታይ ዘይዝከረና ኢለ ምፅየ ኣለኹ። ኦኬ፣ ሕጂ ክልተ ነገር፣ ናይ ስጋን ናይ ስፒሪቹዋልን እዩ ደቂ ነጋውስ ክንዛረብ። ሕራይ፣ ናይ ስጋዊ ኣሎ፣ ኦኬ፣ ግን ኣይንፈልጦን ኢና። ናይ ስፒሪቹዋል ግን ክልቲኡ ባላንስ ድሕን ጌርካ ዓለም መስሓቅ ምዃና፣ ጌም ይብሉ ገሊኦም፣ ጌም ምዃና፣ ፀወታ ምዃና ይርዳእካ። ንሕና ግን እቶም ወራዙት ኣቦታትና እንታይ ይብሉ? ፈተነ፣ ዓለም ፈተነ እያ። ትወስዶ ነገር የለ፣ ሒዝካዮ ድመጻኻ የለን። እሳ ኢኻ እታ ናይ ብሓቂ ፋክት እዩ። ካብዚ ክንሃድም ኣይንደልን። ሕጂ ዳ ኣዜብ ንምንታይ ነዚ ትዛረብ ኣለኻ ተበልኩም ደቂ ነጋውስ፣ ኣነ ንምንታይ እየ ዝምፀዮ? ሓደ ነገር ለውጢ ክንገብር ድሕን ደሊና፣ ሓደ እቲ ለውጢ ንደልዮ ፅቡቅ ክኸውን ኣለዎ። ማእታን ፅቡቅ ክምለሰና ኣብ ርእሲኻ ድሕን ለውጢ ክንገብር ኮይና ብሓደ ክንሰምር ክንክእል ኣለና። ሜንታሊ መጀመርታ ቃል ነበረ፣ እሱ እዩ እዚ ዝምፅእ ዘሎ። መጀመርታ እቲ ቃል ይዝንቢ ነበረ፣ ይዝንቢ ነበረ ምሽ? ስፔስ ዝበሃል ገምታት ኣይነበረን መጀመርታ። ሕጂ ንሕና ከዓኒ እቲ ንደልዮ፣ ኦኬ፣ ከነስርፆ ክንክእል ኣለና። ማቴሪያላይዝ ክኸውን፣ ከምዚ ንሕና ሕጂ ማቴሪያል ኮይና ዘለና፣ ማቴሪያላይዝ ክኾነልና ነገርና ንሕና ብምስሊ ፈጣሪ ስለዛ ክእለታት ኣለና። ሓደ ግን ድልየት የብልናን። ድልየት የብልናን ደይኮነሲ ጥምሕቶ ከምዚ ፎከስ ኣይንገብርን ኣለና። እኔ ሕጂ ክዛረብ እንዴ እዛ ድበልኩኹም more than enough እያ። ናብዚ ግን ክኾደ እየ ፅሒፈ ስለ ዘለኹ። ንምንታይ እዚ ደምፀ ዘለኹ? ድደለናዮ ክንገብር ካብ ገዛና ስጋብ ዓለም ማለት እዩ። ሰብ ንዓለም እዮም ዝእውይላ ዘለዉ። ኦኬ፣ ምሽ ንንእሽተይ ነገር፣ ንንእሽተይ ሓንቲ ዓዲ። ኦኬ፣ ንዓለም የእውዩ ኣለዉ። ከመይ ጌርና ሰላም ንደቂ ደቅና ክንነብር? ብዝኾነ እንታይ ይብል ኣለኹም? እዛ ዓለም መፅሓፍ ቅዱስ ዋላ ቁርኣንና ክንወፅእ ዘይንኽእለሉ ነገር ኣሎ። ፀወታ እዩ። ብዙሕ ዘይርዳእና፣ ምክንያቱ እቲ ናህና ምዕባለ ናይ ሓንጎልና ደረጃታት ኣለዎ፣ ምክንያት ኣለዎ ከዓ ደረጃታት ዘሎ። ምክንያቱ ሕጂ ንመጀመርታ ግዜ ብዛ ፅብቕቲ ዓለምና ዝመፀ ልዕሊ እቲ ብዙሕ ግዜ ዝተመላለሰ፣ ብዙሕ ግዜ ዝተፈታተነ ክኸውን ኣይክእልን እዩ። ኦኬ፣ ስለዚ፣ ከምኡ እዩ ተሓላፍን ተገዛእይን ዘለዎ ድገብር ከዓኒ ንሱ እዩ እቲ ምክንያቱ። ምክንያቱ እቲ ሓንጎል ድሕን፣ ፅቡቅ ፋንክሽን ገብር ጀሚሩ ኖ ክትብል ትኽእል ኢኻ። ኣነ ማዕረ እየ ምሳኻ ዓይነት። ኦኬ፣ ብዝኾነ ኣብ ካልእ ከይወስደኩም፣ እዛ ዓለም ብሰይጣን ዝተሰርሐት፣ ንኣብነት ብኡ ጀሚረ። ሰይጣን ማለት፣ ኦኬ፣ ካብቲ ናይ ድበርትዐ ብርቱዕ ማለት እዩ። ፊኒሽ። ኦኬ፣ ክልተ ነገር ኣሎ፣ መልኣኽ ኣሎ፣ ሰይጣን ኣሎ። ክልቲኡ ነገር ኣሎ፣ ኣብ ድሌትካ ኢድካ ተእትወሉ ወይ ከዓ ባላንስ ጌርካ ክልቲኡ ከም ደሎ እንዳፈለጥካ ብሰላም ክትነብር። ናይ ሓደ ድሕን ኮንካ ወይ ናይ ሰይጣን ወይ ናይ መልኣኽ ግን ኣብዚ ዋላ ሓንቲ ፈተነ የለን። ኣብቲ ናይ መልኣኽ ተኸይድካ ፈተነ የለን፣ ኣይትምኮርን ኢኻ። እዛ ነብሲ መፅያ ትኸይድ ማለት እዩ። ኣብቲ ናይ ሰይጣን ተኸይድካ ክፉእ ጥራሕ ጌርካ ክትከይድ ማለት ባላንስ ድሕን ጌርካ ግን ቸክ ኤንድ ባላንስ እናገበርካ ትኸይድ። ሓደ ነገር ክትገብር ከለኻ መምሃሪኻ ምዃኑ ፈሊጥካ ካብኡ እንታይ ተማሂርካ እንታይ ከ ከተበርክት ሓፍ ንኽትብል ዓለም እዩ ዝኹሉ። ከምኡ ኢና ከዓ ንሪኣ ካበይ ናበይ መፂና፣ ያ፣ እንዳተለዋወጠ እንዳተለዋወጠ ኸይድ። ግን እቲ ምዕባለ፣ ኦኬ፣ ይመፅእ ምሽ፣ ዳሕራይ ይጠፍእ፣ እንደገና ይመፅእ፣ እንደገና ይጠፍእ፣ እንደገና ይመፅእ፣ እንደገና ይጠፍእ። ከምኡ እዩ። ምክንያቱ ጉዳይ ስለ ዘለዋ እዛ መሬት ሰብ ክመሃር ኣብዚ፣ ኦኬ። ምክንያቱ ካብዚ ሒዝካዮ ትኸይድ ነገራት የለን። ክትመፅእ ከለኻ ካብ ብማህፀን ኢኻ ትመፅእ። ካልእ ብካልእ ዝመፁ ኣለዉ፣ ሰቫይቭ ክገብሩ ይክእሉን እዮም። ብድኾነ እዛ ዓለም ሰይጣን ተሰሪሓ፣ ሰይጣን ዝተባህለ ከማን ምክንያት ኣለዎ። እዛ ዓለም ተሰሪሓ ይበሃል። ኦኬ፣ ብሊቀ መልኣኽ እዩ ከዓ፣ ከም ሊቀ መልኣኽቲ ይፅዋዕ። ንክንፍተን መፂና፣ ፅቡቅ መሬት መፈተኒ ተሰሪሑልና ኣሎ። ስጋብ ንፀድቕ ንመላለስ ከዓ። ኦኬ፣ ዳሕራይ ኣብ ካልኣይ፣ ኣብ ካልእ ከምዚ ዓለም ካልእ ንኸይድ፣ ካብዚ ልዕል ዝበለ፣ ኦኬ፣ ከምቲ እንታይ ይበሃልና ሕጂ፣ ኣብዚ ድሕን ዓይንኻ፣ ሳልሳይ ዓይንኻ ተኸፊቱ ኩልኻ ሓደ ምዃንካ ስለ ትፈልጥ ሰብ ኣይትጎድእን ኢኻ። ኦኬ፣ ግን ሓቂ ትዛረብ፣ ዋላ ሓንቲ ሓቂ ኢኻ ትኸውን፣ ክፉእ ኣይትሓስብን ኢኻ ንሰብ፣ ዋላ እቲ ክፉእ ዝገብር ሰብ ከማኒ ይርዳእካ እዩ። እዚ ስለ ዘሎ ከምዚ ምስ ኮንካ ጥራሕ ኢኻ ናብቲኦም ካልኦት ትኸይድ፣ ናብቶም ከምኣቶም ዓይነት ሰባት ትኸይድ። እንተደየሎ ኣብኡ፣ ክትጎድኦም ስለ ትኽእል ኣብኡ ኣይትሓልፍን ኢኻ። ሕጊ ተፈጥሮ ዝበሃል ነገር ኣሎ። ንሱ ማለት እዩ። ኣብዚ ዓለም ኩልና ብሓደ ንሰርሕ ካብ ሕልሚ እዩ ዘለና ይበሃል። ኦኬ፣ ኣብዚ ዓለም ኩልና ብሓደ ንሰርሕ ኣብ ሕልሚ ኢና ከዓ ዘለና። ኣብ ሕልሚ ኣብ ኢሉዥን ትመላለለ እዚኣ። ያ፣ ንሕና ኣብ ኢሉዥን ኢና ዘለና። ኢሉዥን ሕልሚ፣ ሕልሚ፣ ኣብ ሕልሚ ኢና ዘለና። ኦኬ፣ ቋንቋ ሕጂ ኩልና ኣብ ሕልሚ ኢና ዘለና። መራኸቢ ኣለና። ኦኬ፣ መራኸቢ ዘለና ቋንቋ ክንረዳዳእ ንኽእል። ኦኬ፣ ምክንያቱ፣ ሓደ ነገር ኮኔክት ዝገብር ዋየር፣ ከምዚ ዋየር ሲ ንኩልና ሰፕላይ ዝገብር ነገር ስ ኣለና ማለት እዩ። ኣብዚ ኮይና ኣብዚ ዓለም ኩልና እንተኾና ሓደ ሶርስ ኣሎ። ንዓና ሰፕላይ ዝገብረና፣ ንዓና ድህበና። እዚ ከምዚ ሓደ ሓደ መዓልቲ ስኢለ ከርእየኩም እየ። ሃውኤቨር ካልኦት ኣለዉ በቲ ናትና ሶርስ ኣትዮም ሮንግ ኢንፎርሜሽን ኣምፅኦም ዝገብሩ ነገራት ኣሎ። እሱ ካሊእ እዩ ካብ ራብዓይ ዳይመንሽን። ብዝኾነ ካብቲ ቀንዲ ፈጣሪ ንዓና መፅዩ ብሰላም ክንነብር፣ ኦኬ፣ ናፃ ኢና፣ ግን ድሌትና ክንገብር ኣለና። እቲ ሶርስ ኣለና። እዚ ውልድ ምስ ዝበልና እዚ ዝወሃበና ካብ ፈጣሪ ማለት እዩ። ኩልና ዝተተሓሓዝና ኢና፣ ኩልና ከምዛ ዝበልኩም እታ ናይ ሶርስ ናይ ኣምላኽ ብርሃን ዝህበና ኢንፎርሜሽን፣ ብርሃን ኢንፎርሜሽን እዩ። ብኣኣ ኩሉ ሰብ ይቅበል፣ ኩሉ ሰብ ይቅበል፣ ብኣኣ ይነብር። ኦኬ፣ በዚ እዩ ከዓ ንሕና እቲ ቋንቋ ከራኽበና ዝኽእል። ኣብ ውሽጥና ከዓ ሕልና ካብ ፈጣሪ ዘለና ከዓኒ ሰብ ክፀገም ከሎ ከዓኒ እንተደይደፊናዮ ማለት እዩ ፀገሙ ዝርዳእና ማለት እዩ። እዛ ዓለም ማተማቲካል ሪያሊቲ እያ ትበሃል። ሓደ ተደመሮ ሓደ፣ ኦኬ፣ ከምኡ እያ። ጌጋ የብላን፣ ፐርፌክት እያ። ፐርፌክት 100 ካብ 100 ፅፍፍቲ እያ ንዓና ፈጣሪ ሰሪሑልና። እዚ ዓለም መከራ ዓለም ገለ ከምኡ እያ፣ እሱ እዩ ዓይነታ። ኦኬ፣ ስለዚ መዓልታዊ ህይወትና ሕጉሳት ክንከውንን ትስፉዋት ክንከውን ከለና፣ ምክንያቱ ማተማቲካል ሪያሊቲ እዩ። እዚ ስለ ዝፈለጠ እዩ ሰብ፣ ኦኬ፣ ድነብር ኣብ ቅልውላው፣ ኣብ ውግእ፣ ኣብ ገለመታት ዘይነብር ስለ ዝፈልጦ ማተማቲካል ሪያሊቲ ስለ ዝኾነ። ኦኬ፣ ኦኬ፣ ናይ ሓንጎልና እዩ ይብልዎ ፈላስፋ። ኦኬ፣ ኩሉ ኸ ኣብ ሓንጎልና 100 ካብ 100 ኣነ ዝኣምነለ ማተማቲካል ሪያሊቲ ናይ ሓንጎል እዩ። ኩሉ ኣብ ሓንጎል ዝስራሕ እዩ። እቲ ኣብ ደገ ዙርያ ኣነ ኩሉ ግዜ ይብለኩም እየ፣ እቲ ደገ ዙርያ ኣብ ውሽጠይ ዘሎ እዩ። ኦኬ፣ ይብልዎ ፈላስፋ፣ ከምኡ እዮም ዝብልዎ። ኣነ ከዓኒ ተመኪረዮ ይድበል፣ ፕራክቲስ፣ ፈርስት እንታይ ይበሃል፣ ፈርስት ኤክስፔሪየንስ ኣለኒ። ኦኬ፣ ሓንጎልና ብፍሪኩንሲ እዩ ዝሰርሕ፣ ኩሉ ድማ ኣብ ሓንጎል እዩ ዝስራሕ። ኩሉ ነገር ኣብ ሓንጎል እዩ ዝስራሕ። ኦኬ፣ ሓንጎል መጀመርታ መሬት ክትፍጠር ከላ ዝተዋሃብናዮ ዝተኣከበ ነገራት እዩ። ኦኬ፣ እዚ ነፍሰይ ካብ ኣቦይን ኣደይን ተወሊደ ሓድሽ ደኣ ይኹን እምበር፣ እቲ ፍረ ሓንጎል ናይ ኣቦይን ናይ ኣደይን፣ ኦኬ፣ ናይ ቀደም እዩ፣ ካብ ጥንቲ መሬት ክትፍጠር ከላ። ኦኬ፣ ስለዚ ኣነ ዋላ ደኣ በዚ ስጋ እዚ ይኹን እምበር፣ ናይ ቀደም እየ። እዚ ስጋ ናይዛ መሬት፣ ኣደይ መሬት ድሃበትኒ ደኣ ይጥቀመሉ ክኸውን እምበር፣ እቲ ውሽጢ ብርሃን ናተይ ናይ ቀደም እዩ። ክምዕብል፣ ክመሃር፣ ክፍትን፣ ንሕና ብርሃን ኢና። ኦኬ፣ ሶል ዝበሃል ነገር ኣሎ። ኦኬ፣ ብዙሕ ነገራት ኢና። እዛ ነፍሲ እዚኣ ብብዙሕ ቢዩቲፉል፣ ብፅቡቕ ነገር እያ ተሰሪሓ። ኦኬ፣ ኣበይ በፂሐ? ኦኬ፣ ናይ ሓንጎል እዩ ይብሎ ፈላስፋ ኢልና ኢና። ኦኬ፣ ሓንጎልና ብፍሪኩንሲ ኢለ እንዴ፣ እቲ ሓበሬታ ንወስዶ ካባና እዩ፣ ነቲ ደገና ንሰርሖ። ኦኬ፣ ካባና እዩ ነቲ ደገ ንሕና ንሰርሖ። ኦኬ፣ ሕጂ ዝኾነ ኢንፎርሜሽን ድሕን ሰሚዕና፣ ኦኬ፣ ንሕና ባዕልና ነቲ ዝመስለና ነቲ ንፈልጦን ጌርና ኢና ንሰርሖ። ግን እቲ ኣብቲ ደገ ዘሎ ከምኡ ማለት ኣይኮነን። ኦኬ፣ ሕጂ ቶታል ኣንደርስታንዲንግ ክህልወና፣ እህን ምህን ክንበሃል ክንክእል ኣለና። ምስቲ ከባቢና፣ ምስቲ ንዓና ዝቐርበና ሰብ፣ ምስቲ ሓውና፣ ምስቲ እንታይ እዩ ዝበሃል፣ ግሩቦ ከዓ ኬፍ የብሉን። ኤኒዌይ፣ ምስቲ ንዓኻ ዝመስል እህን ምህን ክትበሃል ክትክእል ኣለና። ንኣብነት ሰብኣይ እንተ ደኣ ኮይኑ ምስ ሰበይትን ምስ ደቁን፣ ድሕን ህዝቢ ኮይኑ ምስቶም ኣህዛብ ምስኡ ዘለዉ፣ መንግስቲ እንተ ደኣ ኮይኑ ምስ ህዝቡ፣ እህን ምህን ድሕን ተባሂልካ፣ ኩሉ ሰብ ኣለዎ ኮንትሪቢዩት ድህቦ ነገር ኣለዎ። ይሕመቕ፣ ይጥዓም፣ ይንፋዕ፣ ዋትኤቨር ድህቦ ነገር ስለ ዘለዎ፣ ናይ ኩሉ ተሓዊሱ ሓደ ነገር ዝበለጸ ከተውፅእ ትኽእል። ስለዚ እቲ ናትካ ኩሉ ግዜ ናትካ እዩ። ኣብ ጣውላ ከተንብሮ ክትክእል ኣለካ። ናይ ኩሉ ጣውላ ተራእዩ ሽዑ እንታይ ይሓይሽ ኢልካ እንዳ ኣለኻ ገለ ነገር ጽቡቕ ነገር ክትፈጥር ትኽእል ማለት እዩ። ኦኬ፣ ኦኬ። ሶ እቲ ሓንጎልና ኩሉ ናይ ሓንጎል፣ ኣነ ሕማቕ ድሕን ድኻ ዓብየ ኩሉ ግዜ ድኻ እዩ ኮይነ ዝነብር። ዳሲ ድሕን ሓደ ነገር መፂ ሽፍት ዘይገበረኒ ወይ ከዓኒ እንተደይ ተማሂረ፣ እንተደይ ኣንቢበ፣ እንተ በቃ ድኻ ነይረ፣ ድኻ ኮይነ እየ ክውድኣ። ምክንያቱ ዝፈልጦ ካልእ ናይ ሃፍቲ ነገር የለን። ኦኬ፣ ድሕን ከምኡ ከዓ ውግእ እንተኮይኑ ከዓ ናይ ውግእ፣ ድሕን መከራ ናይ መከራ፣ ከምኡ ዓይነት ሰባት ሃፍታም እንተኮይኖም ከዓኒ ሃፍታማት እዮም ዝኾኑ። ምክንያቱ እሱ ስለ ዝኾነ ዝዘርእዎ፣ እሱ ስለ ዝኾነ ኣብቲ ሓንጎል ዘሎ። ስለዚ ንሕና እዚ ነገር እዚ ከመይ ዓለም ከም ዝሰርሕ፣ ከመይ ፍጥረት እቲ ቢግ ባን ከመይ ፍጥረት ከም ዝሰርሕ፣ ከመይ ሓንጎል ከም ዝሰርሕ ፈሊጥና ሲ ካብቲ ዘለናዮ መከራ ሽፍት ክንገብር ተደኣ ኮይና፣ ኦኬ፣ እዚ ነገር እዚ፣ እዚ ምስጢር እዚ ክንፈልጦ ክንክእል ኣለና። ኩሉ ዓለማት ከምኡ እዩ ነይሩ፣ ግን ሽፍት ገይሮም። ንሕና እቲ ዝለዓለ ነርና ናብ ታሕቲ ዝተወረድና ብምኽንያት እዩ። ምኽንያቱ ናትና ኢንፎርሜሽን፣ ናትና ሌጋሲ ስለ ዝሰረቑና፣ ናትና ውርሳታት ጽቡቕ ነገር ስለ ዝወሶ፣ ንሕና መኣታን ናትና እዩ ኢልና ከይንወስዶ እዮም ንዓና ዝጸቕጡና ዘለዉ። ንዖም ዝተሓጋገዞም ኣሎ። ብዝኾነ እዚ ድሕን ተረዲእና ግን ቀልጢፍና ሽፍት ክንገብር ንኽእል ኢና። ናይ ሃፍታማት ሃፍታም፣ ብማል ጥራሕ ዘይኮነ ሃፍታም ሲ ብነፍሲ ሃፍታም ንኸውን። ኦኬ፣ ዓይነ ልቦናና እኽፈት። እቲ ቦታ ናይ ከምኡ ቦታ እዩ ነይሩ። ከፈቲ ዓይነ ልቦና ናይ ዓለም ንኸውን። ካብዚ ዝበልፅ ነገር የለን። እሳ እያ እታ ናይ መጨረሽታ ጎል። ንምንታይ ኣብዚ ንሕና ኣለና? ኦኬ፣ ብምስሊ ብርሃን ፈጣሪ ዝተሰራሕና ዝተፈጠርና ኢና። ካብ ሓይሊ ፈጣሪ ወይ ማተማቲካል ፓተርንስ ወይ ፍሪኩንሲ ኢና ስጋ ዝለበስና ኣበታ ይብልዎ። ኦኬ፣ እዚ ደንበብኩልኩም ንሕና፣ ኦኬ፣ ብምስሊ ፈጣሪ ዝተሰራሕና ኢና። ኩሉ ዝበሃል እዩ፣ ብምስሊ ፈጣሪ ዝተሰራሕና ኢና። ዳትስ ዋይ ሰብ ክቡር እዩ፣ ሰብ ክትኽብሮ ዘለካ። ኦኬ፣ ሰብ ክቡር ዝገብሮ ብዙሕ ነገራት እዩ። ናይ ቀደም ዝመፀ ካብ መፈጠሪ እዛ መሬት ጥራሕ ዘይኮነሲ ብዙሕ ነገራት ኣለዎ። ኦኬ፣ ሰብ ክኽበር ዘለዎ ክገብሮ ዝመፀ ኣሎ። መን ኢኻ ስኻ ጠጠው ተብለሉ? ጉዳይ ኣለዎ ኣብዚ መምፅኡ፣ ናብ ካልእ ክኸይድ እንታይ ይበሃሉ፣ ዓይኑ ተኸፊቱ ፈሊጡ ናብ ካልእ ክኸይድ ተማሂሩ ምሂሩ ክኸይድ። ኦኬ፣ ከምዚ ምኽፋል እዩ። ሕጂ ንኣብነት እዞም ብናፃ ኢንፎርሜሽን ዝህቡና ዘለዉ ንምንታይ? ኣስርሕዎ እንታይ ይበሃልና ከነስርሖ ክንክእላ። ንሕና ካብ ፈላጣ ፈላስፋታት ኢና መፂና። ንምንታይ ንሕና ንዓለም ፅቡቅ ነገር ሂብናያ? ምክንያቱ ንሳቶም ክኸዱ ስለ ዝተደልዩ። ከይዶም እዩ ከማን ዝበሃል፣ ከይዶም እዩ ኣብ ካልእ ሓፍ ኢሎም ከይዶም እዩ ዝበሃል። ብዝኾነ ኣነ ክኸይድ ኣይደሊነ፣ ግን ሕጂ ንኣብነት ናፃ ንምንታይ ኢንፎርሜሽን ይህቡ? ኦኬ፣ እንታይ ኮይኖም እዚኦም ኢንፎርሜሽን ናፃ ህቡና? ሓደ ሓደ ሰባት ኣብ ናፃ ኢንፎርሜሽን ይህቡ። ምክንያቱ ኣብዚ መሬት ኮይኖም ነታ ትመፅእ ዘላ መሬቶም ልዒሎም ክፀንሑ፣ ልዒሎም ክሕልፉ፣ ባንኪ ከእትዉ። ኦኬ፣ ባንኪ ከምዚ ዕዳ ምሽ ትኸፍል፣ ዕደኦም ኣፅርዮም መንገዶም ከፅርዩ ማኣታ። ንፅድቂ ድዩ ዝበሃል? ንፅድቂ ዝበሃል እዚ እዩ። ንፅድቂ ዝበሃል ሕጂ ኣብዚ ከለኻ ትፀድቕ ኢኻ። ኦኬ፣ ወይ ከዓኒ ኣብኡ ምስ ከድካ ከዓኒ ክትፀድቕ ትኽእል። ኣብዚኣ እታ ፅድቂ ግን በዚኣ ስለ ዝኾነት ፀዲዕካ ግን ክትጋገ ትኽእል ኢኻ። ፀዲዕካ ከዓኒ ፅቡቅ ኢንፎርሜሽን ድሕን ሂብካ ምሂርካ ፅቡቅ ነገር ድሕን ጌርካ ከዓኒ ኣሄድ ትኸውን ኣለኻ። ከምዚ ባሳጆ ክስታይ ንእሽተይ ቀዲምካ ኣለኻ ኣብቲ ትኸዶ፣ ሽዑ ንእሽተይ ልዕል ኢልካ ኣለኻ ማለት እዩ። ናብቲ ትምህርቲ ስለ ዝኾነ ሕጂ ንኣብነት ኣብዚ 12 ክፍሊ ድሕን ኮንካ ትውድእ። ኦኬ፣ ሕጂ 12 ክፍልካ ድሕን ወዲእካ ናይ 2 ዓመት ካብ ኣብቲ ከድካ ካ 12 ድሕን ኮይኑ ኦልሬዲ ኣብ 2 ዓመት ኣብዚ ድሕን ሰሪሕካ ከድካ 10 ዓመት ጥራሕ ትምሃር ማለት እዩ። እንደገና ንኸይድ ድውዳእ ነገር፣ ዝጠፍእ ነገር፣ ዝመውት ዲስትሮይ ዝግበር ነገር የለን። ላይፍ ጎዝ ኦን። ኦኬ፣ ካብዚ ናብ ካልእ ንኸይድ ማለት እዩ። እሱ እዩ፣ ካልእ ነገር የለን። ኦኬ፣ ሕማቕ ፈጣሪ የለን። ንዓኻ ድቆርፀካ ሓዊ ደንድደካ ገለምታት ከምኡ ዝበሃል ናንሰንስ ክተርፍ ኣሎ። ሕጂ ክተርፍ እዩ። ኤኒወይ፣ እቲ ድሕን በዲልካ ድሕን ኣቢልካ ሓዊ ክትነድድ ኢኻ ገለመታት። ኖ፣ ድነድድ ሓዊ የለን። ኦልሬዲ ኣብ ፈተነ ኣለኻ። ኦኬ፣ ሶ ኣበይ ኣለና? ኣበይ በፂሕ? ሕጂ እንታይ ይበሃል ከይደ። ኦኬ፣ ኣብዚ ክንፍተን ተኮይንና ስጋ ክንለብስ ኣለና። በዴና ኪዳነ ምህረት፣ ጽዮን ማርያም፣ መሬት። ኦኬ፣ እዚ ኩሉ ወርሒ፣ እዚ ኩሉ ናታ ሽም ሕጂ ኣብ ዓድና ጠፊኡ ዘሎ፣ እንደገና ክምለስ ዘለዎ። ዳሕራይ እቲ ስጋ ይመውት፣ እቲ ብርሃን ግን ኣይመውትን እዩ፣ ይዓርግ፣ ይኸይድ ናብ ፈጣሪ፣ ናብቲ ካብቲ ደምፆ ናብኡ ይኸይድ። ኦኬ፣ ንኣብነት ብርሃን ሰብ ምስ ሞተ ይዓርግ። ኦኬ፣ ይዓርግ ብሎ ናይ ክርስቶስ ሕጂ ኢስተር ኢና ዘለና። ነይሩ ድዩ ኣይነበረን፣ ኣነ ኣብኡ ኣይነበርኩን ኣይፈልጥን እየ፣ ግን ዓቢ ትምህርቲ እዩ ንዓና እቲ ናይ ክርስቶስ ታሪክ። ኦኬ፣ ንገዛእ ርእሱ ክትንተን ከሎ ምናልባት እግዚኣብሔር ዕድል ተሂቡኒ ክገብሮ ክፍትን እየ። ናቱ ሳይንስ ናቱ ድሓዘለ እንታይ እዩ ዝበሃል እዩ፣ ናቱ ትምህርቲ ድሓዘለ እዩ ክትንተን እንተ ደኣ ኮይኑ። ብስእሊ መረጋገፂ ኣሎ። ኦኬ፣ ብስእልታት ኣሎ። ሞት ሰብ ምስ ሞተ እቲ ብርሃኑ ክዓርግ፣ ሕጂ እሞ ከዓኒ ብዙሕ ነገራት ኤነርጂ፣ ዋላ ብዓይንኻ ከማን ድሕን ተኸፊቱ ዓይንኻ ኤነርጂ ትርኢ ኢኻ፣ ብዙሕ ነገራት ትርኢ ኢኻ፣ ኣብ ካልእ ዳይሜንሽን ትኸይድ ኢኻ። ኣብዚ ከለኻ ብዙሕ ነገራት ኣለዉ ከይወስደኩም። ኤኒወይ ፕሩፍ ገይሮሞ እዮም ሳይንቲስት፣ እቲ ብርሃን ካብ ውሽጢ ምስ ሞተ ሰብ ክወፅእ ርእዮሞ እሰኣል እዩ። መይቶም ዝተመለሱ ከማነይ ዝተዛረብዎ ዘረባታት ስለ ዘሎ ኣሎ ማለት እዩ። እዚ ተሰነደ እዩ። ኦኬ፣ ስኑድ ኣሎ። መይቶም ዝተመለሱ ከዓ ከምዚ ክብለኩም ዝፀናሕኩ ደቂ ነጋውስ ይፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ኦኬ፣ ንኩሉ ንርእዮ ኣብ ውሽጥና እዩ። እዚኣ ማስተር ክትገብርዋ ደልየኩም ዘሎ ኩሉ ኣብ ደገ ንርእዮ ናይ ውሽጥና እዩ። ውሽጥና ከንሕዊ፣ ውሽጥና ከንሕድስ ይግባኣና። ብብዙሕ ምክንያታት ኣነ ተዛሪበ ከመይ ዓለም ፀወታ እዩ። ፀወታ ድማ ኣይውዳእን እዩ፣ ግን ይምዕብል። ከም 369፣ እዚኣ 3 ተስላ ዝሃበና ኢንፎርሜሽን እያ። ፊቦናቺ ኣብቲ ከማነይ ፕላንት ኣለኒ ከምዚ ሓሲበ ነይረ፣ ግን ድሓነ ዝመውት ነገር የለን፣ ዝምዕብል ጥራሕ እዩ ዘሎ። ኦኬ፣ ዝምዕብል ነገር ከዓኒ ማእታ ንሕና ኣብኡ ተፈቲና ክንወፅእ፣ ክንመሃር። እዚ ነገር ፈጣሪ ዝተፈጠረ ነገር እዩ። ኦኬ፣ እዩ ብዙሕ ብዙሕ እዩ ዝበሃል፣ ግን እዚ እዩ ከምዚ ዝምህኒ ዝስማዓኒ። ወይ እዚ ሕጂ ከምዚ ድብል፣ እዚ ግዜ ዘይኮነስ ከምዚ ድብል፣ ከምዚ ናይ ማይ ምሻ ኣሎ። ዌቭ፣ እዚ ቢግ ባን ናይ መጀመርታ ፍጥረት፣ መሬት ጥርሓ ነበረት ገለ ዝበሃል ቢግ ባን እዩ ድብሎ፣ እቲ ከምኡ እዩ ዝበሃል። መሬት ጥራያ ነበረት ፅቡቅ ገይሩ ገሊፁልና ኣሎ። የስ፣ ብዛዕባ ዩኒቨርስ፣ ኦኬ፣ መሬት ኣብ መፅሓፍ ቅዱስ፣ ኣብ ቁርኣን እዚ ግሉፅ እዩ፣ ኩሉ ሰብ ከዓ ዝፈልጦ እዩ። ሕራይ፣ ሕጂ እሱ ኣብኡ ድሕን እሱ ናይ ብሓቂ ፈሊጥና መዓልታዊ ህይወትና ኩሉ ነገር ክንልውጥ ሲ ኣብኡ ትዋሕስ ዘሎ፣ ኣብኡ እሱ ናይ ብሓቂ ድሕን ተረዲእና ዝኾነ ነገር ክንልውጥ ሲ ንኽእል ኢና። እዚኦም ካልኦት ዓለማት ኣብዚ በፂሖም ዘለዉ ንዕኡ ስለ ዝተረድእዎ፣ በቲ ዝደልይዎ ነቲ ሰብ ስለ ዝጓሰይዎ እዩ ኣብዚ ደረጃ እዚ በፂሖም ዘለዉ። ናትና ጓሶት ግን እቲ ኣጓሳሲኦም ነዚ ዝተረድኦም ኣይኮነን። ስለዚ ትምህርቲ ዓብዪ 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 ቁም ነገር ኣለዎ። ሰብ ከንብብን ክመሃርን ክኽእል ኣለዎ። ስለ ጥራሕ ቦታ ዝረኸብካ ወይ ከዓ ዘዳናገርካ ኣብኡ ኮፍ ኢልካ ክትመርሕ ኣይግባእን እዩ። ካብ ታሕቲ ስጋ ብላዕሊ ኣነ ዝብል ዘለኹ፣ ዋላ እዚኣ ኣነ ዝዛረባ ዘለኹ ከማነይ ሕጂ፣ ኦኬ፣ ሓላፍነት ኣለኒ ኣነ እንታይ ኢንፎርሜሽን የመሓላልፍ። ዝኾነ ኣኪቡ ሰብ ዝዛረብ ዘሎ ዝኾነ ነገር ኣብ ዝኾነ ሓላፍነት ዘለዎ ሓላፍነት ኣለዎ። ኦኬ፣ ክፈልጥ ኣለዎ እንታይ እዩ ዘመሓላልፍ፣ ከመይ ገይሩ እዩ ነዞም ሰባት ኣበይ እዩ ዘብፅሖም ዘሎ፣ ኣበይ እዩ ዘእትዎም ዘሎ፣ ነዚ ህዝብስ ኣበይ እዩ ዝኸይድ ዘሎ። ኦኬ፣ እዚ እዚኦም ኣፍሪቃውያን ክሰርሕሉ ኣይደልዩን እዮም። ታንክስ ቱ ሃይማኖት፣ መብዛሕትኡ እዘን ሃይማኖት ዘይብለን እንታይ ይበሃል፣ ኣብ ነፍሶም ስለ ዝተኣማመኑ፣ ኣብ ፈጣሪኦም ስለ ዝተኣማመኑ። ሃይማኖት ሳይንስ እዩ፣ መንገዲ ኣለዎ፣ ነናቱ ጥቕምታት ኣለዎ፣ ካብ ዓቐን ንላዕሊ ጥቕምታት ኣለዎ። ነቶም ብሕልፊ ኣብቶም 3D ዘለዎ ከዓ ኣብቶም ሎው IQ፣ ሎው IQ ኣይኮነን፣ እዞም ኢትስ ኦኬ ዝብሉ ሰባት፣ ኢትስ ኦኬ፣ ኢትስ ኦኬ ዝብሉ ንበሎ ክብል ብደሊ። 3D፣ ኣብ 3 ዳይሜንሽን፣ ኣነ ብዛዕባ ዳይሜንሽን ከይድኩም ረእይዎ። እቲ ኣጠማምትኦም ኣረዳድኦም ካባና ካብ ውሽጥና ስለ ንርዳእ እቲ ኣጠማምትኦም ከመይ እዩ፣ ኦኬ፣ ንዕኡ ክብል ኢለ እየ። ክንደይ ይኾን ኣሎ? ኦኬ፣ ኦኬ፣ ብዛዕባ ቢግ ባን ተዛሪበ እየ። እቲ ኣብቲ ኣስኢለ ኣብዚኣ ዓብየልኩም ኣለኹ፣ ክገልፃ እየ እዚኣ ማለት እዩ። ኦኬ፣ ናይ ብሕትና ሕልሚ ኣለና። ኣብ ዓለም ኩሉ ሰብ ሕልሚ ኣለዎ። ኦኬ፣ ናይ ብሕትና ሕልሚ ኣለና። ናይ ጀማዓ፣ ናይ ህዝቢ፣ ናይ ኩሉ ከዓ ኣሎ። ሕጂ ንኣብነት ኣነ ኤርትራዊ ስለ ዝኾንኩ ብኤርትራውያን ክዛረብ፣ ዳሕራይ ብዓለም። ኦኬ፣ ኣብ ኤርትራ ሕልሚ ኣለዎ፣ ኩሉ ኤርትራዊ ሕልሚ ኣለዎ። እና ከይተዘራረበ ሕልሚ ኣለዎ። ኤርትራ ከመይ እዩ ዝደልያ? ግን ኣብቲ ሕልሙ ፎከስ ይገብር ኣሎ ድዩ? ወይ እቶም ጥቕሚ ዘለዎም ዶ በዚሖም ኮይኖም እዮም ካብቲ? ግን ሓንቲ ናይ በይነይ ሕልሚ ኣለኒ ኣነ፣ ኤርትራ ከመይ ክትከውን ይደልያ፣ ወይ ከዓ እዛ ገዛይ ከመይ ክኸውን ይደልያ። ኦኬ፣ ንኩልና ደቂ ነጋስ ንስኻትኩም ከዓ ገዛኹም ከመይ ክትከውን ትደልይዋ፣ ስድራ ቤትኩም ሕልሚ ኣለኩም። ኦኬ፣ ናይ በይንኹም፣ ናይታ ፋሚሊ ከዓኒ ነናታ ሕልሚ ኣለዋ። ኮኔክት ዝገብረኩም ከዓ ብሓደ ብሰላም ክትነብሩ። ኦኬ፣ ኣብ ኤርትራ ከዓኒ ኩሉን ኢንዲቪጁዋል ብምስሊ ፈጣሪ ዝተሰርሐ ሕልሚ ኣለዎ፣ ድሌቱ ክገብር ኣብ ሃገሩ። ኣብ ርእሲኡ ከዓኒ ኩሎም እቶም ኤርትራውያን ከዓኒ ሓደ ዓይነት ሕልሚ ኣለዎም፣ ብሰላም ክነብሩ፣ ብዘይ ውግእ፣ ብዘይ መከራ። ኣነ ከምኡ ኢለ ኣምን ኣሎ። ንምንታይ ደኣ ኣብዚ ዘለና እቲ ዝበዝሐ ሰብ፣ ኦኬ፣ ኣብኡ የለን። ናይ ኤርትራ እንተትህሉ ነይሩ፣ እዚ ዘለና ኮምፕሊትሊ ምስ ተቐየረ ነይሩ። እዛ እያ፣ ኣብዚኣ፣ እዚኣ ድሕን ማስተር ጌርናያ፣ ሽፍት ክግበር ከኣል እዩ ናይ ኤርትራ ነገር ብቀሊሉ። ምክንያቱ ኩሉ ነገር ኣብ ርእሲ እዩ። ጥራሕ ናብዚ እንታይ ይበሃል ምቕያር ጥራሕ እዩ። እቲ ጠመተ ጥራሕ ምቕያር እዩ። ፒሪየድ። ካልእ ዋላ ሓንቲ ነገር የለ። ካልእ ባዕሉ እዩ ዝመፅእ። ብዝኾነ እዚኣ ናይ ሕልሚ፣ ናይ ሓባር ሕልሚ ኣሎ፣ ኢንዲቪጁዋል ሕልሚ ኣሎ። እቲ ናይ ሓባር ሕልሚ ጥራሕ እዩ ንኤርትራ ክቅይረልና። ኣነ በይነይ ጋዕሪረ ናይ ኢንዲቪጁዋል ሕልሚ እዩ ክኸውን፣ ድሕን ኩሉ ሰብ ደይሰመረሉ። ኦኬ፣ ኩሉ ሰብ ከ ንምንታይ ደይሰምረሉ? እዚ ኣንደርስታንዲንግ ስለ ዘይብሉ። ኣርባዕተ ነጥቢ። ኣይከውንን እዩ። ከመይ ጌርካ ክኸውን ከምዚ? እዚ ክኸውን ኣይክእልን እዩ። ኣብ ውሽጦም ኣትዮም ኣነ እኽእል እየ እንተትብሉ ነይሮም ግን፣ ኣይ ቲንክ ምኾነ ነይሩ። ከምኡ ኢኻ ዝሰርሕ፣ እሱ የለን፣ የለን። ኣንለስ እቲ መንግስቲ ባዕሉ፣ ኦኬ፣ ነቲ ሰብ በቲ ክኸውን ዝግብኦ ብኡ ድሕን ኣልይዎ ግን፣ ምክንያቱ ኣብቲ ሓንጎል፣ ኣብቲ ከም ሚድያ ዝጠቅም፣ ሚድያ ዝጠቅም ንሱ እዩ። ኦኬ፣ ሚድያ ሽም ናይ ሰበይቲ እዩ፣ ንሰብ ተደንዝዝ ዝነበረት ናይ ጎደስት ናይ ግሪክ እያ። ኦኬ፣ ሚድያ ትድብልዎ ንሰብ ኣደንዝዝ ኣቢላ እቲ ድደለየቶ ግብር ኣቢላ ትኸይድ። ሕጂ ብኦም ሚድያ ዝብሎ። ሕጂ እቲ ሚድያ ከዓኒ መን እዩ ተቋፃፂርዎ ዘሎ? እቲ ሚድያ ተቋፃፂርዎ ዘሎ ነቲ ለውጢ እንተትደሊ ለውጢ ግን ዋላ ናይ ኤርትራውያን ሚድያ ረእዮ፣ ኩሉ ሰብ ነናቱ ከምዚ ኣነ ከፊቱ ሃለለለለለለ ኢለ ኸይድ ነቲ ሓደ ኣታክ ክገብሮ ነቲ ሓደ እምበር ንተኣከብ ኢሉ ብሓደ በዚ ዓይነት ኣሰራርሓ ድዛረብ የለን። እንተትዛረብ ኩሉ ነገር ምተወደአ ነይሩ። ግን ገለ ነገር ኣሎ ክንመሃሮ ዘለና ወይ ከዓኒ ክፀሪ ዘለዎ ወይ ከዓኒ ክፍለጥ ዘለዎ ነገራት ኣሎ ኢለ ኣነ ይኣምን እምበር፣ ተሳንዮም ኣለዉ ኤርትራውያን፣ ተመስገን ፈጣሪ፣ እንዳተፈቀሩ ስርሖም ተተሓሒዞም ኣሎ። ግን ኣይ ቲንክ ገለ ነገር ክፀሪ ዘለዎ ነገራት ኣሎ ኢለ እየ ዝኣምን። ከምኡ ከዓ ክብል ቀኒየ፣ ሓቂ ከዓ ብዙሕ ነገራት ከዓ እንዳተፃረየ ከይዱ እዩ። ኣብ ኤርትራ ጥራሕ ዘይኮነሲ ኣብ ኩሉ እቲ ከባቢ እዚኣ ኖሌጅ የድልየና ኣሎ ብሰላም ክንነብር። ኦኬ ደቂ ነጋውስ፣ ኦኬ ኣበይ በፂሐ? ትንፋስ ሓበሬታ እዩ። ኦኬ ያ፣ ቅድሚ ሕጂ ኣነ ተዛሪበ ነይረ ብዙሕ በዚ ናይ ፕራና ኢንፎርሜሽን፣ ዋላ ሕጂ ኣብዚ ኢለኩም፣ ኣብዚ ሕጂ ኢንፎርሜሽን ኣሎ። ኦኬ ኣነ ከምዚ ኢለ ክዛረብ ከማነይ ኣብዚ ኢንፎርሜሽን ስለ ዝወሃቦ እዩ። መፂ ምሽ ሓደ ነገር መፂ ግፅብ ኣቢልካ ወይ ጓሂ ወይ ሓጎስ ወይ ገለ ነገር ኢንፎርሜሽን ኣብዚ ስለ ዘሎ እዩ። ኦኬ ናባና ይኣቱ ገለ ነገር ክሪኤት ይገብረልና። ኦኬ እዚ ክነፅንዖ ክንክእል ኣለና። ሕጂ እንታይ ኢና ንደሊ? ሕጉሳት ዲና ሃፍታማት ዲና ክንከውን ንደሊ? ኦኬ እዚ ፍልጠት ናትና ኣይኮ ነይሩ። ብድኾነ ኦኬ እትንፋስ እቲ ሓበሬታ ድማ ሓንጎልና የንብቦ። እቲ ኢንፎርሜሽን ትንፋስ ኣብዚ ዘሎ ዋላ ሕጂ ምሽ ክስታይ ናይ ፖሊስ ክስታይ ክትሓልፍ ፀኒሓ ድምፂ ሰሚዕና ምሽ ሳሮን ሰሚዕና። ሕጂ እቲ ድምፂ ኦኬ እቲ ኢንፎርሜሽን ኣምፂኡ ብሓንጎልና ገይሩና። ይምክን ንስኹም ከማ ሰሚዕኩሞ ትኾኑ። እንታይ ምዃኑ ኣነ ኣብኡ ከለኹ ፈሊጠ ኣለኹ። ሓንጎል ቨሪ ቢዚ እዩ። ስለዚ እንታይ ንሰኩ ኣብ ሓንጎልና ክንፈልጥ ክንክእል ኣለና። እቲ ንኸዓ ፅቡቅ ክኸውን ኣለዎ፣ ፈቃር ክኸውን ኣለዎ፣ ንኩሉ ዘዳኒ ክኸውን ኣለዎ። ምክንያቱ ኣብ ኩሉ ቦታ ዘሎ ሰብ ነናቱ ታራ እዩ ዝፃወት ዘሎ። ንሕና ከዓ ሓቢርናዮ እንተዘይንኸውን ዋላ ሓንቲ ነገር ለውጢ ኣይምስገበርን። ሕጂ ኣበይ ንሓብር ክንፈልጥ ክንክእል ኣለና ደቂ ነጋውስ። ኦኬ ድማ ዓለም እየ ሕልምና። ኦኬ ውሉድ ምስ በልና ብርሃን ይኣትወና እየ። ውሉድ ምስ በልና ምሽ ብርሃን ይኣትወና፣ ምስ ኩሉ ብዓለም ዘሎ ክንራኸብ ማእታን። ኦኬ እሳ እታ መራኸቢትና፣ ምስ ካልእ ሰብ፣ ምስ እንስሳ፣ ምስ ኣግራብ ንለዋወጥ ኢና ትንፋስ ከማን። ኦኬ ምስ ኩሉ ምስ እምኒ። ንሕና ይመስለና ኩሉ እዚ ብዚታት ዘሎ ጠጠው ዝበለ። ኣብዚ ስእልታተይ ከዓ እንዳምፃኹልኩም እየ፣ ደስ ክብለኩም ማታን። ሓደ መዓልቲ ከምዚ ከምዚ ገይረ ከርእየኩም እየ፣ ወይ ኣብቲ ናይ ዩቲዩበይ ኣብኡ ከእትዎ እየ እቲ ናተይ ደለና ኣርት። ብድኾነ ሕጂ ንሕና መራኸቢ ኣለና፣ ብትንፋስ ኢና ንረኸብ። ውልድ ምስ በልና ፈጣሪ ይህበና ብርሃን፣ በታ ብርሃን ኣብዚ ዓለም መፂና ፋንክሽን ንገብር። እዛ ዓለም ከመይ ንደልያ ንሕና ኢና ነብሎ። እዚ ኩሉ ዘሎ ኣብዚ ኩሉ ባርብሬት ዝገብር፣ ኩሉ ባርብሬት ዝገብር ከም ድሌትና ክንቀያይሮ ንኽእል ኢና። ዝኾነ ነገር ዘይቅየር የለን። ንሕና ድሕን ድሌት ኣለና ማለት እዩ። ኦኬ፣ ኣበይ በፂሐ? ትንፋስ ሓበሬታ እዩ። እቲ ሓበሬታ ኢለ እንደ እዚ ዓለም ክንዋሳእ፣ ኦኬ፣ ክንውለድ ከለና ኣብዚ ዓለም ክንዋሳእ። ኦኬ፣ ሶ ፈጣሪ ዝሃበና ማለት እዩ። እዚ ድማ ብማህፀን ኣደ ጥራሕ ኢኻ ትመፅእ። ካብ ማህፀን ኣደ ናብ መሬት ጽዮን ዓለም ይመፅእ። ኦኬ፣ ኣብዚ ዓለም ብማህፀን ኣደ ጥራሕ ኢኻ ትመፅእ። ዳስ ወይ ኣደ ክትክበር ዘለዋ ደቂ ነጋውስ። ኦኬ፣ ብሓቂ ኣደ ክትክበር ኣለዋ። ምክንያቱ ኣደ ስለ ዝተዳኸመት እዩ እዚ ዓለም ከምዚ ኮይኑ ዘሎ እምበር ኣደ ተኸቢራ፣ ተፈቒራ፣ ተንከባኺባ ነይራ እንተትኸውን እቶም ዝወለደቶም ኣሰብኡትና ኣዋልድ ከምኡ ምኮና እሞ እዚ ደይደለኻ ኣብ ደይደለናዮስ ኣይምስዓተናን ነርና። ኦኬ፣ ምክንያቱ ሓደ ሓደ ሰባት ናይ ብሓቂ ኣብ ጥፍኣት ይደፍኡና ኣለዉ። ኦኬ፣ ናይ ዓለም ለኻዊ እየ ድብል ዋላ ናይ ኤርትራ ከማን፣ ግን ናይ ዓለም ለኻዊ ኣብ ጥፍኣት ማለት ሲ ኣብ ብዙሕ ነገራት ምዝያ መሬት ደየሳኒ ነገራት፣ ኦኬ፣ ይደፍኡ ኣለዉ። ኦኬ፣ እቲ ኣደ ስለ ደኺማ ዘላ ኖ ክትብል ኣይከኣለትን እምበር ኣብዚ ዓለም ክትመፅእ ብኣደ ማህፀን ኣደ ጥራሕ ኢኻ ትውለድ። ኣደ ማርያም ከዓ ትቕበለካ። ምስ ፈጣሪ ከዓኒ ተራኺቦም ምግቢ ኣፍርዮም ይብልዑኻ ትነብር። ማዕታን እቲ ናትካ ትምህርቲ ኮምፕላሴን ኢኻ እዛ ስጋ ለቢስካ ዋላ ዩኒፎርምኻ ክትብል ማዕታን። ኦኬ፣ ኣብዚ ሕጂ፣ ኦኬ፣ እዚ ድማ ካብ ካልእ ስፔስ ዝመፁ ሰባት ኣለዉ ይበሃል፣ ግን ከማና ክነብሩ ኣይክእሉን እዮም። ኦኬ፣ ኦኬ፣ ኣብኡ ተደይከና ደኣ ይሓይሽ እምበር ብዝኾነ ኣብዚ ግን ይፍትኑ ኣለዉ፣ ይፍተን ኣሎ። ግን ኣብዚ ብማህፀን ጥራሕ እዩ፣ ኣብ ብማህፀን ዝመፀ ጥራሕ እዩ ኣብዚ ክነብር ዝኽእል ኣብዛ መሬት እዚኣ። እዚኣ መሬት እዚኣ ይመስላምና እምበር እቲ ዝበለፀ ዘይተፈተሸ ቦታታት ኣብዚ መሬት ኣሎ። ኦኬ፣ ብዙሓት ሰባት መንግስተ ሰማያት፣ ኦኬ፣ ዝኾነ መሬት ብፁእ መሬት ኣሎ ሰብ ዘይኣትዎ ኣብዚ መሬት። እዛ መሬት ብዙሕ ሰብ ኣይፈልጣን እዩ። ምክንያቱ ብህውከትን ብሸውሸራን ኣኩፓቶ ዝገብሩና ንዕኡታት ማእታን ከይንበፅሕ፣ ማለት ኣብዚ ኮንካ ኣብ ኩሉ ቦታታት ክትበፅሕ ትኽእል ኢኻ። ንዕኡ ድዓፁ ብዙሕ ነገራት እዩ ድዕፁ። ብዝኾነ ደቂ ነጋስ፣ ኦኬ፣ እንተ ምናት እንታይ እንተ ሜትና ድማ ስጋና ይመውት፣ ብርሃን ይቕፅል። እቲ ብርሃን ናይ ካልእ ስጋ ኣትዩ ይቕፅል። እቲ ብርሃን ናብ ካልእ ስጋ ኣትዩ ይቕፅል። ሕጂ እዚ እቲ ዳግማይ ምውላድ። ሕጂ ንኣብነት ኣነ ድሕን መይተ ስጋይ ኣብዚ ክተርፍ እዩ፣ ብርሃነይ ክኸይደ ድሕን ኮምፕሊት ዘይገበርክዎ፣ ኦኬ፣ እቲ ናተይ ብርሃን፣ ኦኬ፣ ምሽ ኢለኩም ኣብዚ ዘሎ እቲ ብርሃን ናይ ፈጣሪ ኣብዚ ዘሎ ኩሉ በብርሃንና ንወሃብ። ኦኬ፣ ድሕራይ እቲ ስጋ ይሰርሕ፣ ይሰርሕ እቲ ስጋ ከም ኣነ ይሰርሕ ከምቲ ኩሉ ህዝቢ ማለት እዩ። ምስ ሞተ እታ ብርሃን ኣብ ፈጣሪያ ትኸይድ። ኦኬ፣ ካልእ ሰብ ምስ ተወለደ እታ ብርሃን መፅያ ቸክ ጌራ ትኣቱ። ኣብቲ ብርሃን ኢንፎርሜሽን ኣሎ፣ ኢንፎርሜሽን ኣሎ ኣብቲ ብርሃን። ኦኬ፣ ግን ሓንጎልና ክሌቨር ስለ ዝኾነ ነቲ ኢንፎርሜሽን ይዓብጦ። ሽዑ እቲ ናይ ሕጂ ጥራሕ እምበር ብዙሕ ነገራት ድመፀካ እዚ ኣይፈልጦን እየ፣ እዚ ደኣ ኣበይ ተረኺቡ ከምዚ ገይረ ብዙሕ ነገራት ኣሎ። ዋላ ዝፅላለ ዋላ ገለ መልታት ሕጂ ኣብቲ ናይ ቀደም ሰብ ኢንፎርሜሽን ኣብኡታት ዛት ብዝኾነ እቲ ብርሃን ካልእ ስጋ ኣትዩ። ኤኒወይ፣ ኣብኡ ከለኹ ክብለኩም ኣብዚ ደለና እቲ ናይ ቀደም ዝነበርናዮ ኣይንዝክሮን ኢና። ስጋብ 5 ዓመት ዝኾኑ፣ ስጋብ 5 ዓመት ግን ይዝክርዎ እዮም። ፕሪቪየስ ቅድሚኡ፣ ቅድሚ ዝምውላዶም እንታይ ዓይነት ሰብ ከም ዝነበሩ ኣብቲ ብርሃን እዮም። እቲ ኢንፎርሜሽን እምበር እቲ ብርሃን ከማን ናቶም ኣይኮነን። እታ ብርሃን ጥራሕ ነቲ ስጋ ንክዛወር ኣብዚ ዓለም እዩ። ኦኬ፣ ሕጂ ብዙሕ ተዛሪበ ደቂ ነጋውስ፣ ኣይ ዶንት ኖው፣ ፑሽ ገይረኩም ጥራሕ ከይከውን። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ፋሲካ መዓልቲ ብዝኾነ፣ ኦኬ፣ ኣብዚ ለውጢ ኣሎ። ስጋን ብርሃንን እንዳተጠቀምና ንጸድቕ ሙሉኣት ንኽንከውን። ኦኬ፣ ሕጂ እዚ ከምዚ እንዳበለ እንዳበለ እቲ ስጋ ከም እንዳተወለደ፣ ሕጂ ንኣብነት፣ ኦኬ፣ ኣነ ኣብዚ ገዛና ተወሊደ ኣለኹ። ኦኬ፣ ቅድሚ ሕጂ ኣብ ካልእ ገዛ ተወሊደ ክኾን ይኽእል፣ የምክን ኣብ እንዳ ሃፍታማት ነይረ ክኾን፣ የምክን ኣብ እንዳ ድኻታት፣ የምክን ኣብ እንዳ ሕማቓት፣ የምክን ኣብ እንዳ ገለ፣ የምክን ኣብ ካልእ ዓለም። ኦኬ፣ እዚ ኣደቂሶም ደዛርቡኻ ኣለዉ ምሽ? እዚ ሂፕኖታይዝ ገይሮም፣ ኦኬ፣ ኣደቂሶም እንታይ ከም ዝነበርካ ድሓራይ ከይዶም ቸክ ክገብሮ ናይ ብሓቂ እቲ ሰብ ከምኡ ከም ዝነበረ ገለምታት እዚ ኣሎ። ኦኬ፣ ብብዝሒ ዝሰርሕሉ ዓድታት ኣሎ። ንምንታይ ሓደ ሓደ ሰባት ንምንታይ ይቃታተሉ? ናይ ፕሪቪየስ ስለ ዝነበረ ክኸውን ይኽእል እዩ። ንምንታይ ክልተ ኣሕዋት ኣብ ባዕሊ ኢንድያ ክልተ ኣሕዋት ዝማርዓው ገለመልታት ኣሎ? ኦኬ፣ ንምንታይ ፕሪቪየስ ናይት እንታይ ነይሮም? ንሕና ንፈልጦ ነገር ከይትፈርድ፣ እንታይ ከይትፈርድ፣ ኣይትፍረድ ከይትፍረደካ። ብዙሕ ነገር ኣይንፈልጥ ኢና። ዕድመ ንሃይማኖት ሸፋፊኖም ኣሎ። ሓንቲ ጥራሕ፣ ሓንቲ ስኩል ጥራሕ ሂቦም ብዙሕ ስኩላት ዓፅዮምልና። ሓንቲ ፍልጠት ሂቦም ብዙሕ ፍልጠታት ዓፅዮምልና። ብዝኾነ ዘይንዝክር ሓንጎልና ዘይንደልዮ እንዳ ኣፅረየ ስለ ዝኸይድ እዩ። ንምንታይ ኣይንዝክርን መን ምዃንና? እዚ ከረና እዩ። ስጋብ ቆልዑት ኮይኖም ምሽ እሲሎም ብዙሕ ሃተፍተፍ ደቅኹም ሪኮርድ ግበርዎም ኢኹም። ኦኬ፣ ብዙሕ ምሽ ሃተፍተፍ ኢሉ ዝቆልዓ ኩዕስ እንታይ እዩ ድብል ዘሎ ገለ መልታት ኖ፣ ናይ ቀደም እዮም ዝዛረቡ። ገሊኦም ሪኮርድ ዝገበርዎም ኣነ ከምዚ ነይረ፣ ኣነ ከምዚ ገይረ ዝብሉ ኣብ ቆልዑት እንታይ ይገብርዎም? መሊኦም ከይዶም ትድበልዎም፣ ከይዶም ፍትሽዎ፣ ሓቂ ይረኽቦ። ብዙሕ ነገራት ኣሎ፣ ብዙሕ ነገራት እዩ ዝሓልፈና ዘሎ ክብል ኢለ። ደቂ ነጋውስ ይፈትወኩም እየ። ኦኬ፣ እታ ቢግ ባን፣ ኦኬ፣ ኣብዚ መጀመርያ ኢለ ኣለኹ። እቲ ቢግ ባን ምስ ተጀመረ ዳሕራይ ከምዚ እንዳበለ እዩ ዝኸይድ፣ እንዳገፍሐ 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 እዩ ዝኸይድ። ኦኬ፣ ዝብል ነገር የለን። ግን ይብሉ መጀመርታስ ኣለዎ፣ ቅድሚኡ ኸ እንታይ ነይሩ? ኦኬ፣ ምናልባት ከምኡ ኢሉ መፅዩ እንደገና ተዓፅዩ እንደገና ከይዱ እንደገና ይዕፆ። ሕጂ እንታይ ይብሉ ከዓኒ ካልኦት ከዓኒ ከምዚ ናትና ኖሌጅ ዘለዎም ይብሉ፣ ን112 ግዜ እዩ ከምኡ ዝኸውን። ንሕና ግዜ 84 ኣለና። ሕጂ ሮር እዮም ዝብሉ። ሕጂ ባን ዘይኮነሲ ይብሉ፣ ቅድሚ ባን እዩ ምባሎም እዞም በዓል ኣልደስ ሃክሰሊ፣ ALDOUS HUXLEY፣ ቅድሚ በዓል እዚኣቶም ቀደም ናትና ስልጣኔ ከሎ ሮር እዩ ነይሩ እዩ ዝበሃል። ከምዚ ባን ዘይኮነስ ከምዚ ድምፂ ሮ እዩ ዝኸይድ ዘሎ። ኦኬ፣ ሽዑ ጠጠው ክብል ከሎ ኣብ ዜሮ ቦታ ይምለስ፣ እንደገና ከዓ ይጅምር። ኣደ ሓው ኣቢለኩም ጥራሕ ከይከውን። እቲ ቢግ ባን ናይ መጀመርታ ኣብቲ ናይ መፅሓፍ ቅዱስ ሕንኬና ወይ ኣብቲ ናይ ቁርኣን ዳሕራይ ናይ መጀመርታ ከምዚ ባም ዝብልዎ እዩ። ግን ባም ኣይኮነን፣ ሮር እዩ ዝብል ዘሎ እዩ ዝበሃል። 84 ግዜ ሕጂ ደለናዮ ሮር ኢሉ ኣሎ። 112 እንኣው ከሎ ኢንፎርሜሽን ክህልወኩም ማለት እዩ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ኦኬ፣ ጠቕልል ኣቢለ ሕጂ እዚ ዓይነት ፍልጠታት ድሕና ኣለና። ኣብ ዝኾነ ቦታ ክንፈትሕን ክንኣልን ክንዳንን ክንቅይርን ንኽእል ኢና። ኩሉ ኣብ ሓንጎል ስለ ዝስራሕ ክብል እየ። ደቂ ነጋውስ ፈትወኩም እየ። ኣዘቢዕብዮ። ቻው።